ኣርእስተ ዜና። ዋና ጉባኤ ሃገራዊ ዘተ ካብ 8 ሓምለ 2018 ዓመተ ምህረት ጀሚሩ ክካየድ እዩ ክብል ኮሚሽን ሃገራዊ ዘተ ኢትዮጵያ ገሊጹ። መርሃ ግብሪ ሓምለዋይ ኣሰር ሽፋን ደኒ ኢትዮጵያ ካብ ምዕባይ ብተወሳኺ ለውጢ ከባቢ ኣየር ዝከላኸል ሓምለዋይ ቁጠባ ንክህሉ እናሓገዘ ከም ዝርከብ ተገሊጹ። ካብ ዜና ወጻኢ፣ ፕሬዚዳንት ኣሜሪካ ዶናልድ ትራምፕ ሰራዊቶም ኣብ ልዕሊ መራሒ ሓደገኛ ጉጅለ ቬንዙዌላ ዝኾነ ትሬን ዴ ኣራጓ መጥቃዕቲ ኣየር ምፍጻሙ ኣፍሊጦም። ሰላም ጥዕና ይሃበለይ ዝኸበርኩም ተመልከትቲ፣ ከመይ ትውዕሉ? ልክዕ ሰዓት 9 ኮይኑ ኣሎ። ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፂአ ኣለኹ። ዜናታት እንዳምራሕኩ ድማ ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓጸርቲ ዜናታት ኢና ክንጅምር። ንሓምለዋይ ኣሰር ልዕሊ 8 ቢልዮን ፈልስታት ተዳልዮም ኣለዉ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ መራኸብታት ገጾም ኣብ ዘመሓላለፍዎ መልእኽቲ፣ ኣብዚ ሕዚ እዋን መርሃ ግብሪ ሓምለዋይ ኣሰር ንምጅማር ኣብ ምድላው ንርከብ ክብሉ እውን ሓቢሮም እዮም። ኣብ መርሃ ግብሪ ሓምለዋይ ኣሰር እዚ ዓመት ንምትካል ልዕሊ 8 ቢልዮን ፈልስታት ድሉዋት ምዃኖም እውን ሓቢሮም። እቶም ቀዳማይ ሚኒስትር ኣብዚ እዋን ሓምለወይቲ ዝኾነት ኢትዮጵያ ንምፍጣር ኩላትና ተስፋ ንትከል ክብሉ ድማ ጻውዒት ኣቕሪቦም። ዋና ጉባኤ ሃገራዊ ዘተ ካብ 8 ሓምለ 2018 ዓመተ ምህረት ጀሚሩ ክካየድ እዩ ክብል ኮሚሽን ሃገራዊ ዘተ ኢትዮጵያ ኣፍሊጡ። ኮሚሽን ሃገራዊ ምኽክር ኢትዮጵያ ዋና ጉባኤ እቲ ሃገራዊ ዘተ ብዝምልከት ንመራኸብቲ ሓፋሽ መግለጺ ሂቡ። ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ብመግለጺኦም፣ ጉባኤ ሃገራዊ ዘተ ንምክያድ ዕዉት ስራሕቲ ከም ዝተወከኑ ሓቢሮም እዮም። ኣብ ምእካብ ኣጀንዳን ምፍላይ ተሳተፍትን ዝነበረ ተሳትፎ ህዝብን መዳርግቲ ኣካላትን ልዑል ከም ዝነበረ ብምግላጽ፣ ሃገራዊ ዘተ ኢትዮጵያ ክሳብ ሕዚ ዘሳለጦም ስራሕቲ እውን ሓቋፊ፣ ነጻን ዴሞክራሲያውን ከም ዝነበሩ እዮም ኣረዲኦም። ምድላው ቀረጻ ኣጀንዳ እቲ ዋና ጉባኤ ከም ዝተዛዘመን እቲ ጉባኤ ድማ ካብ 8 ሓምለ 2018 ዓመተ ምህረት ጀሚሩ ንከባቢ ሰለስተ ቀነ ኣብ ከተማ ኣዲስ ኣበባ ከም ዝካየድን ኣፍሊጦም ኣለዉ። ንኣዲስ ኣበባ ማእከል ቱሪዝም ጥዕና ዝገበርዋ ዘመናዊ መሰረተ ልምዓታት ጥዕና እዮም ተባሂሉ። ኣብ ዝሓለፉ ሒደት ዓመታት ኣብ ኣዲስ ኣበባ ዝተሃነጹን ዝተሓደሱን ትካላት ጥዕና ኣብ ዓውዲ ጥዕና እታ ከተማ ዓቕሚ ምዕባይ ጥራሕ ዘይኮነስ ተመራጺ ማእከል ቱሪዝም ጥዕና እውን ገይሮምዋ እዮም ተባሂሉ ኣሎ። ምምሕዳር እታ ከተማ ንጥዕና ዜጋታት ቀዳምነት ብምሃብ ኣብ ጽሬትን መነባብሮን ነበርቲ ሰፊሕ ስራሕቲ እናሰርሐ ይርከብ። ከም ኣብነት መገዲ ኣጋር፣ ብሽክሌታን ንዝተፈላለዩ ስፖርታዊ ምንቅስቓሳት ዝምቹ ከባብታት ብምምዕባል፣ ከምኡ እውን ንጥዕና ሓደገኛታት ዝነበሩ ዝተበከሉ ሩባታት ብምጽራይን ብምጽባቕን ሕማማት ንምክልኻል ዕዉታት ስራሕቲ ተኻይዶም እዮም ተባሂሉ ኣሎ። ሕዚ ድማ ናብ ዝርዝር ዝኾኑ ዜናታት እየ ከሕልፈኩም። መርሃ ግብሪ ሓምለዋይ ኣሰር ሽፋን ደኒ ኢትዮጵያ ካብ ምዕባይ ብተወሳኺ ለውጢ ከባቢ ኣየር ዝከላኸል ህንፀት ሓምለዋይ ቁጠባ ንክህሉ እናሓገዘ ይርከብ። ኣብቲ መርሃ ግብሪ ዝተተኽሉ ፈልስታት ንሕርሻ፣ ንኢንዱስትሪን ቱሪዝምን ብሓፈሻ ድማ ንዘፈር ቁጠባ ዝለዓለ እጃም ኣለዎም ተባሂሉ። ንጸብጻብ ሳምሶን ገድሉ፣ ሙሉብርሃን ግርማይ። ሃገር ማለት ሰብ፣ ሃገር ማለት ጎቦታት፣ ሃገር ማለት መልክዓ ምድሪ እዩ። መልክዓ ምድራ ብድርቂ ዘውቅዐት ሃገር ምጣነ ሃፍታ እውን ሓቢሩ ምውዳቕ ይጅምር እዩ። ነዚ እውን እዩ ኢትዮጵያ ጎቦታታ ዳግም ህይወት ንኽዘርኡ ዘኽእል መርሃ ግብሪ ሓምለዋይ ኣሰር በብዓመቱ ተሳልጥ ዘላ። እዚ ቁርፀኝነት ፖሊሲ መንግስቲን ንቑሕ ተሳትፎ ህዝብታት ኣብዚ ሕዚ እዋን ፍረ ኣፍርዩ ዓለም ብዛዕባኡ እናመስከረ ይርከብ። It has set its green ስትራቴጂ ሓምለዋይ ልምዓት ዘቕመጠ እዩ። እዚ ድማ ለውጢ ንብረት ኣየር ምስ ዕቤት ኣተኣሳሲሩ ዝሕዝ ሓምለዋይ ቁጠባ ንምህናፅ ዝተትሓዘ ትልሚ ንምዕዋት ዘኽእል እዩ። ጥንኩር ቁጠባ ንምህናፅ ዝሓዘቶ ትልሚ ነዊሕ ዓመት ንምዕዋት ትኸዶ ዘላ መንገዲ ክነኣድ እውን ይግባእ። The Green Legacy program that Ethiopia has been able to spearhead. ኢትዮጵያ ንለውጢ ከባቢ ኣየር ንምቅላስ ተሳልጦ ዘላ መርሃ ግብሪ ሓምለዋይ ኣሰር ብኽለት ካርቦን ንምክልኻል ጥራይ እንተይኮነ፣ ዝደረቐ መሬት ንኽድሕንን ሽፋን ደኒ ንኽውስኽ ዘኽእል እዩ። ብብርኪ ዓለም እውን ከም ኣብነት ክለዓል ዝኽእል እዩ። እነዚህ ዛፎች በመተከላቸው በአረንጓዴ አሻራ ለግብርና ምርታማነት ከፍተኛ አስተዋጽኦ ያደርጋል። እዞም ፈልስታት ብምትካሎም ንሓምለዋይ ኣሰር ንምህርቲ ሕርሻ ዝለዓለ እጃም ይህልዎም እዩ። ንደኒ ጥራይ እንተይኮነ ተኽልታት ፍራምረ እውን ይትከሉ እዮም። ቡን፣ ኣቨካዶ፣ ብርቱካን፣ ለሚን ብስፍሓት ክትከሉ እዮም። መበገሲ ኮነ መባፅሒ ቁጠባ ሓንቲ ሃገር ሓምለዋይ ዝተላበሰ መልክዓ ምድርን ንወለዶ ዝሳገሩ ተኽልታት እዮም። ካብ ቱሪዝም ክሳብ ንግዲ ወፃኢ፣ ካብ ሕርሻ ክሳብ ኢንዳስትሪ፣ እዚ ኩሉ ኣብ ሎሚ ኮይንና ብንተኽሎም ሕድሕድ ፈልስታት ዝምስረት እዩ። ኢትዮጵያ እውን ኣርሒቖም ብዝሓስቡ ደቃ ተሓጊዛ ኣብ ዝሓፀሩ ዓመታት መርሃ ግብሪ ሓምለዋይ ኣሰር ተግቢራ ቁጠባኣ ምስ ተፈጥሮ ኣተኣሳሲራ እያ። ሀገራዊ ማንሰራራት ከኢኮኖሚክ መሻሻል ውጪ ሊታሰብ አይችልም። ኢኮኖሚያችን በብዙ መስክ የሚገለጥ ቢሆንም ከዚህ ከግሪን ሌጋሲ ጋር በሚያያዝ በቱሪዝም ሰው ከሀገሩ ትኬት ቆርጦ ወደኛ የሚመጣው ሃገራዊ ምንስዕራር ቁጠባ ብምምሕያሽ እምበር ብኻሊእ ክሕሰብ ኣይኽእልን። ቁጠባና ብብዙሕ ዘፈር ዝግለጽ ዋላ እኳ እንተኾነ፣ ምስ ሓምለዋይ ኣሰር ተተሓሓዘ ኣብ ቱሪዝም ሰባት ትኬት ቆሪጾም ካብ ዓዶም ናባና ዝብገሱ ዝመጹ ሰናይ መልክዓ ምድሪ ንምርኣይ እዩ። ብመስሕብ ቱሪዝም ኮንፈረንስ ናትና ጸባይ ኣየርን ሃገርና ተመራጺት ንኽትኮን ሓምለዋይ ኣሰር ዘይትካእ እጃም ኣለዎ እዩ። ብመንጽር ሕርሻ እውን መጠን ዝናብ ንኽውስኽ ሓጊዙ እዩ። ኣብ ኢንዱስትሪ እውን ሕርሻ እቲ ዝዓበየ እታወት እዩ። እዚ ጎስጓስ ብተኽልታት ጽላል ካብ ምርካብ ሓሊፉ ናብ ቁጠባ፣ ካብኡ ድማ ናብ መኣዲ ምምላእ ዝተገበረ ዓብዪ ስግግር እዩ። ኢትዮጵያ እውን ሕዚ ካብ ዘላትሉ 48 ቢልዮን ፈልስታት ሓሊፋ ንኹሉ መሬት ሓምለዋይ ምልባስ ከም ትልሚ ሒዛ እናሰርሐት ትርከብ። መርሃ ግብሪ ሓምለዋይ ኣሰር ኢትዮጵያ ስነ ምህዳር ካብ ምሕላው ብተወሳኺ ምጣነ ሃፍቲ ንኽመሓየሽ እናገበረ ይርከብ። እዚ ድማ ጉዕዞ ብልጽግና ብሩህ ንክኾን ዝገብር ጥንኩር መሰረት እዩ። ኣብ ሓለዋ ከባቢ፣ ኣብ ምዕባለ ቁጠባን ዲፕሎማስን ሓዱሽ ታሪኽ እናጸሓፈ ዝርከብ መርሃ ግብሪ ሓምለዋይ ኣሰር ኢትዮጵያ፣ ኣብ ዝሓለፉ 7 ዓመታት ጥራሕ 48 ቢልዮን ፈልስታት ምትካል ኣኽኢሉ ኣሎ። መርሃ ግብሪ ተኸላ ፈልሲ እዚ ዓመት ክጅመር ውሑዳት መዓልትታት ኣብ ዝተረፍዎ ኣብዚ እዋን፣ ነዚ ገጽታ ሃገር ዝሃንጽ ዕዉት መርሃ ግብሪ ንዓለም ምርኣይ ከም ዝግባእ እዩ ተጠቒሱ ዘሎ። ንጸብጻብ ብርቱካን ኣስናቀ፣ ጌታቸው ኣለሙ። መርሃ ግብሪ ሓምለዋይ ኣሰር ኢትዮጵያ ካብ ዝጀመረትሉ እዋን ጀሚሩ ኣብ ሓለዋ ከባቢ ሓዱሽ ታሪኽ እንዳጸሓፈ ይርከብ። ኢትዮጵያ ብሰንኪ ብኽለት ከባቢ ኣየር ዘጋጠሙ ጸገማትን ተተሓሓዝቲ ጉዳያትን ንምጽዋር ዓሊማ ዝጀመረቶ እዚ መርሃ ግብሪ ኣብ ዝሓለፉ 7 ዓመታት 48 ቢልዮን ፈልስታት ከም ዝተተኸሉን ልዕሊ 80 ሚእታዊ ብምጽዳቕ ገፊሕ መሬት ምኽዳን ከም ዝኸኣሉን ተገሊጹ። እዚ ድማ ብብርኪ ሃገርን ዓለም ለኸን ልዑል ውጽኢት ኣመዝጊቡ እዩ። ሁሉም ሰው፣ ሁሉም ዜጋ የህልውና ጉዳይ አድርጎ መርሃ ግብሪ ሓምለዋይ ኣሰር ኩሉ ሰብ፣ ኩሉ ዜጋ ጉዳይ ህልውና ገይሩ ስለ ዝሓዞ ብብርኪ እዚ ዕዉት ክኸውን ክኢሉ እዩ። ኣብ ዝሓለፉ 7 ዓመታት ናብ ኣስታት 11 ሚልዮን ሄክታር መሬት ብሓምለዋይ ኣሰር ምሽፋን ተኻኢሉ እዩ። እዚ ድማ ልዑል ቁጽሪ እዩ። ኢትዮጵያ ኣቐዲማ እትፍለጠሉ ዝነበረት ታሪኽ ጥሜትን ድርቅን ዝቐየረ እዩ። ሕዚ ሃገርና ድሕሪ መርሃ ግብሪ ሓምለዋይ ኣሰር ብተስፋን ልምዓትን ንክትፍለጥ ዝገበረ፣ ብወገን ዲፕሎማሲ እውን ብፍላይ ምስ ለውጢ ከባቢ ኣየር ተኣሳሲሩ ጸቕጢ ፖሊሲ ምፍጣር ዘኽኣለ ዓቕሚ ዝረኸበትሉ፣ ብርክት ዝበሉ ዓለም ለኻዊ ጉባኤታት ኣብ ሃገርና ንክኾኑ ዕድል ዝፈጠረን ልዑል ኣሰር እዩ ኢልና ምውሳድ ንኽእል ኢና። ሃገራዊ ኩነታት ዘገናዘበን ኣብ መጽናዕቲ ዝተመስረተን መርሃ ግብሪ ሓምለዋይ ኣሰር ዝተባሕጎጉ መሬታት ንክሓውዩን ምብሕጓግ መሬት ንክንኪ ማይ ከርሰ ምድሪ ንክውስኽ ገይሩ እዩ። እዚ ከይዲ ውሕስና ምግቢ ኣብ ምርግጋጽ ልዑል ኣስተዋጽኦ እንተበርክት ከም ሃገር ሰናይ ገጽታ ምህናጽ ኣኽኢሉ እዩ። አፈርን ማስቀረት ስንችል ሓመድ ምትራፍ እንትንኽእል ንምድንፋዕ ኩሉ ዓይነት ፍርያት ሕርሻ ንእንስሳት ንሆርቲካልቸር ክብ ዘብለሉ ኩነታት ተፈጢሩ እዩ። ማያማ ኣካላትና ብሑጻ ከይምልኡ ብመንጽር ምግባር እውን ልዑል ኣስተዋጽኦ ኣለዎ። አረንጓዴ አሻራ ችግኝ ከመትከል በላይ ነው የምንለውም ለዛ ነው። ሓምለዋይ ኣሰር ፈልሲ ልዕሊ ምትካል እዩ ኢና ንብሎ። ሓምለዋይ ኣሰር ስርናይ እዩ። ሓምለዋይ ኣሰር ማይ እዩ። ሓምለዋይ ኣሰር ልምዓት ከተማ እዩ፣ ወይ እውን ልምዓት ኮሪደር እዩ። ሓምለዋይ ኣሰር ኣብ ቡን እነምጽኦ ውጽኢት ኣካል እዩ። ሓምለዋይ ኣሰር ኣብ ምርባሕ ንህቢ እነምጽኦ ዘለና ውጽኢት ኣካል እዩ። ዕዉትነት መርሃ ግብሪ ሓምለዋይ ኣሰር ኢትዮጵያ ካብ ሃገር ሓሊፉ ዓለም ለኻዊ ጸቕጡ ጎሊሁ ይረኣይ ኣሎ። በቲ መርሃ ግብሪ ኢትዮጵያ ዘለዋ ዞባውን ኣህጉራውን ተሰማዕነት ክብ ካብ ምባል ብተወሳኺ ኣብ ዓለም ለኸ ጸቕጢ ፖሊሲ ከባቢ ኣየርን ተመክሮታትን ድምፂ ኣፍሪቃ ንክትኸውን ሓጊዝዋ እዩ። ዓለም አቀፍ የእርሻና ምግብ ድርጅትም ዓለም ለኻዊ ትካል ሕርሻን ምግብን ንመርሃ ግብሪ ሓምለዋይ ኣሰር ኢትዮጵያ ኣፍልጦ ሂቡ እዩ። ኢትዮጵያ ጉባኤ ለውጢ ከባቢ ኣየር ኣፍሪካ ኣብ ኣዲስ ኣበባ ንክተዳሉ ተመሪጻ ኣሰናዲኣ እያ። ንቐጻሊ ድማ ኢትዮጵያ ጉባኤ ኮፕ 32 ንክተተኣናግድ ተመሪጻ ኣላ። ይሄ ዓለም አቀፍ ጉባኤ ነው። እዚ ዓለም ለኻዊ ጉባኤ እዩ። መራሕቲ ሃገራት ዓለም ዝእከብሉ ዓብዪ ጉባኤ እዩ። ከም ሃገር እዚ መርሃ ግብሪ ንክዳሎ ዕድል ምርካብ ማለት ኣብ ፖሊሲ ከባቢ ኣየር ክንደይ ዝኣክል ጸቕጢ እንዳፈጠርና ከም ዝኾነ መርኣያ እዩ። በቲ መርሃ ግብሪ ካብ ሓለዋ ከባቢ ብተወሳኺ ኣብ ዓውዲ ኢኮኖሚ ብፍላይ ድማ ኣብ ፈጠራ ዕድል ስራሕ ልዑል ኣሰር ኣንቢሩ እዩ። በዚ ድማ ንብርክት ዝበሉ መናእሰይ ቀዋምን ግዝያውን ዕድል ስራሕ ተፈጢሩ እዩ። ትልቅ የስራ ዕድል የፈጠረም መርሃ ግብር ነው። ልዑል ዕድል ስራሕ ዝፈጠረ መርሃ ግብሪ እዩ። ኣስታት 2.5 ሚልዮን ዜጋታት ኣብዚ ዕድል ስራሕ ተረባሕቲ ኮይኖም እዮም። ተረባሕነቱ እንዳወሰኸ ኣብ ዝመጸሉ ሰዓት ኣብ ልምዓት ዘለዎም ድሌትን ስምዒትን እናወሰኸ ዝመጸሉ ኩነታት ኣብዚ እዋን ዝተዋደደ ልምዓት ተፋሰስ ይኹን መርሃ ግብሪ ሓምለዋይ ኣሰር ባህሊ እንዳኾነ መጺኡ እዩ። ኢትዮጵያ ዕውትቲ ዝኾነትሉ መርሃ ግብሪ ሓምለዋይ ኣሰር ናይ ሎም ዘበን ተኸላ ክጅምር ውሑዳት መዓልትታት ኣብ ዝተረፋሉ ኣብዚ እዋን እዚ ጉዳይ ህልውና ዝኾነ ዓወት ንዓለም ምርኣይ ንኽከኣል ጻውዒት ቀሪቡ። ማዕዲ ዜና ኢኹም ኣብ ምክትታል ትርከቡ ተመልከትቲ። ሕዚ ድማ ናብ ዜና ዕዳጋ ከስግረኩም። ሚኒስትር ስራሕን ክእለትን ብቃት ዝተባሃለ 100,000 መናእሰይ ተረባሕቲ ፈጠራ ዕድል ስራሕ ዝገብር ፕሮግራም ዕላዊ ምግባሩ ኣፍሊጡ። እቲ ሚኒስትር ስእነት ስራሕ መናእሰይ ንምፍታሕ ምስ ባንኪ ዓለም ብምትሕብባር ብቃት ፕሮግራም ልምምድ ስራሕ መናእሰይ ኣብ 11 ከተማታት ተግባራዊ ገይሩ ኣሎ። ኣብዚ ሕዚ እዋን እቲ ዕድል ስራሕ ናብ 16 ከተማታት ብምስፋሕ 100,000 ተወሰኽቲ መናእሰይ ተረባሕቲ ዝገብር ፕሮግራም እዩ ዕላዊ ገይሩ ዘሎ። እቲ ፕሮግራም ኣብ ዝቕጽሉ ክልተ ዓመታት ብደገፍ ባንኪ ዓለም 52 ሚልዮን ዶላር ዝትግበር እንትኸውን ካብ 18 ክሳብ 29 ዓመት ዝዕድሚኦም መናእሰይ ተረባሕቲ ዝገብር ምዃኑ ተመላኺቱ። ናብ ዜና ወጻኢ እንትንሰግር ፕሬዚዳንት ኣሜሪካ ዶናልድ ትራምፕ ሰራዊቶም ኣብ ልዕሊ መራሒ ሓደገኛ ጉጅለ ቬንዙዌላ ዝኾነ ትሬን ዴ ኣራጓ መጥቃዕቲ ኣየር ምፍጻሙ ኣፍሊጦም። እቶም ፕሬዚዳንት ኣብ ትሩዝ ሶሻል ዝተባሃለ ድህረ ገጾም ኣብ ዘስፈርዎ ሓበሬታ ደቡባዊ እዚ ኣሜሪካ ብዝገበሮ መጥቃዕቲ ኣየር ሄክተር ጌሬሮ ፍሎሬንስ ወይ ብቕጽል ስሙ ኒኞ ጌሬሮ ዝተባሃለ ሓላፊ እቲ ጉጅለ ምቕታሉ ዕላዊ ገይሮም ኣለዉ። ትራምፕ ወሲኾም እዚ ምስ መንግስቲ ቬንዙዌላ ብሓባር ዝተወስደ ወታደራዊ ስጉምቲ ምዃኑ ብምግላጽ ድሕሪ እዚ ራዕዳውያን ትሬድ ዴ ኣራጓ ኣብ ቬንዙዌላ ኮነ ካልእ ዘተኣማምን ዝጽግዕሉ ቦታ ኣይክህሉን ድማ ክብሎ ጠንቂቖም። ሚኒስትር ጉዳያት ወጻኢ እቲ ሃገር ንመራሒ ጉጅለ ኣብ ዘይሕጋዊ ምዝውዋር ሰባት መዕወን ሓሻትን ዝተፈላለዩ ኮንትሮባንድን ዝተዋፈረ ንምሓዝ 5 ሚልዮን ዶላር ሽልማት ኣውፂኡ ምንባሩ ሮይተርስ ጸብጺቡ። ተመልከትቲ ማዕዲ ዜና ቅድሚ ምዛምና ቀንዲ ቀንዲ ዜናታት ዝዕለተ ከዘኻኽረኩም። ዋና ጉባኤ ሃገራዊ ዘተ ካብ 8 ሓምለ 2018 ዓመተ ምህረት ጀሚሩ ክካየድ እዩ ክብል ኮሚሽን ሃገራዊ ዘተ ኢትዮጵያ ገሊጹ። መርሃ ግብሪ ሓምለዋይ ኣሰር ሽፋን ደኒ ኢትዮጵያ ካብ ምዕባይ ብተወሳኺ ለውጢ ከባቢ ኣየር ዝከላኸል ሓምለዋይ ቁጠባ ንክህሉ እናሓገዘ ከም ዝርከብ ተገሊጹ። ካብ ዜና ወጻኢ፣ ፕሬዚዳንት ኣሜሪካ ዶናልድ ትራምፕ ሰራዊቶም ኣብ ልዕሊ መራሒ ሓደገኛ ጉጅለ ቬንዙዌላ ዝኾነ ትሬን ዴ ኣራጓ መጥቃዕቲ ኣየር ምፍጻሙ ኣፍሊጦም። እምበኣርከስ ተመልከትቲ፣ መኣዲ ዜና በዚ ይዛዘም። ስለምክታልኩም ኣዚና ነመስግን። ሰላም።